ኣድኒቐካ። ሃኒ፣ ስዊቲ፣ ቃላት ትቓኒ ካብዚ ናብቲ፣ ንዒንተይ የዕውር፣ ንኣእዛነይ የቃጽል ኣንድድ፣ ንልበይ ኣልዒሉ ይሰንብድ። ብፍሽኽታኻ ተመሪሐ ንውሽጥኻ ኣትየ፣ ሃሰስ ኢለ ቦታ ኣናድየ፣ ሰንዴልካ ናይ ልበይ መልሕቕ፣ ማይ እምነት ሰትያ ኣብ ልብኻ ክትጸድቕ። ብወለላ ቃላትካ ውነይ ከንሳፍፍ፣ ተመንየ ናትካ ኮይነ ኣካላትካ ከተናኽፍ። በበሃህላኻ ኣመና ዓዊረ፣ ሕቡኤይ ሂበካ ቅናተይ ዘርዚረ። ድሕርቲ ዘይተጠራጠርኩሉ ውህበት፣ ጥበብ ዛንታኻ ቀይሩ ኣንፈት። ክትከይድ ምዃንካ ነጊርካኒ፣ ክትኣርዶ ላህር መሪቐ ፋኒካ ብዘይ ምጥርጣር። ወሃቢኣ ዘይዝክሮ ጨለም ወረቐት ኣብ ኢደይ ምስ በጽሐት፣ መርድእ ባሕሪ ዝሓዘት። እዋይ ኣነ ቅስስቲ፣ ኣንታ ጥዑም ዳህሪ መድሃኒት ልቢ፣ ደሚኻ ዝብላዕ ምቁር መግቢ። ዓው ኢለ ከይእዊ፣ ጎሮሮይ ከይቃኒ፣ መፍትሒ ኮይኑኒ ዓው ኢለ ከይበኪ። ኣድራሻ ኣልቦ ቤትካ ከናዲ እናዓነነኹ ኣብ ፈቐዶ መንገዲ ኣሲርካ ቃል ኪዳን ክትወጽእ ርእየካ ካብ ቤተ ክርስቲያን። ኣካለይ ኣንፈጥፊጡ ንብዓተይ ዛርዩ። ስእሊ ተሰምዐ ስምዒተይ ደሃዩ። ሞራለይ ክጽግን ዘለኒ ጸናይቐ ንገዛይ ከይደ ንዓኻ ኣድኒቐ። ሉና፣ ኣብ ዝሓለፈ እውን ግጥሚ ኢኺ ኣቕሪብኪ ነይርኪ። እተን ኣብኡ ዝተዋህባኺ ርእይቶ ተጠቂምክለን። ለውጢ ኣጸቢቕኪ ጌርኪ። ሽዕኡ እዚ ሕጂ ዘርኣኽና ድራማ ኣይነበረን። ስለዚ ሕጂ ግን ነቲ ግጥምስ ናብ ድራማ ክትቅይርዮ ፈቲንኪ፣ ኩሉ ዓይነት ኤክስፕሬሽናት ክተርእይና ክኢልኪ። ቁሩብ ኣብታ ድምጺ፣ እታ ድምጺ ሕጂ እተን ኣብቲ ታሕቲ ክንሰምዖ ክንክእል ኣለና። ኩሉ ግዜ ንብል ምሽ በዳራሽ፣ ብዓቢ ኣዳራሽ ክንሓስብ ኣለና። ኣብኣ ነይርኪ እምበር እቲ ምቅይያር፣ እቲ ናይ ዌቭ፣ እቲ ማዕበል ትኸድዮ ነበርኪ፣ ደሓን እዩ። እስከ እታ ትሕዝቶኣ ንገርኒ። ኣፍቃሪኣ እዩ። ማለት ከምዚ በዘራርብኡ ብኻልእ ነገራቱ ተመሲጣ እያ ኣፍቂራቶ። ስለዚስ ምንም ኣይትፈልጥን እያ። ንዑ ጥራይ እያ ትፈልጥ። ድሕሪኡ ግን እንታይ ይብላ? ክንምርዖስ ገንዘብ ክብል ክኸይድ እየ ንስደት እዩ ዝብላ። ከም ዝሞተ እያ ሰሚዓ ድሕሪኡ። ወላ ሓንቲ ኣዳራሽኡ ኸኣ የብላን። ምናልባት ዶ ኾን ዳስ ርኢ፣ ቤቱ ዶ ይረክብ ኢላ ኮለል እናበለት ከላ፣ ንሱ ንዓኣ ንምትላል ዝተጠቀመሉ ሽጣራ እዩ እምበር ሞይቱ ኣይኮነን። ተመሪዑ ካብ ቤተክርስትያን እንዳወጽእ ርኣያቶ። ኣጋጣሚ ኮለል እናበለት ማለት እዩ። ገዛ ተረኸብኩ ሓዘን ዳስ ተረኣኹ ኢላ እናደለየት ማለት እዩ። እታ ደብዳቤ እንታይ እያ ትብል? ሞይቱ? እወ፣ ከም ዝሞተ ጥራይ መርድእ እያ ትነግራ። ስለዚ እታ ካራክተር ከኣ መይቱ ኢላ ኣሚና እያ ነይራ። ክጅምር ከላ ከመይ፣ እንታይ ኮይና ከይበኸየት መጺኣ? ክጅምር ከላ እታ፣ ክጅምርያ ከለኽሲ ብዛዕባ ፍቕርኺ፣ ብዛዕባ ገለ ትዛረብ ነይርኪ። መይቱ ከሎ። እንድሕር መይቱሲ፣ ዋ፣ ሸዓ ተትመጽእካ እታ መልእኽቲ ወይ ከኣ ብዛዕባ ናቱ እናዛረብኪ ከለኽስ ሓደ ሰብ መጺኡ ደብዳቤ ተዝበኩም ተተሪኣስ፣ እዚ ሓደ ድራማ ርኢና ምኾንና። ምኽንያቱስ ብዛዕባኡ ትሓስቢ ነይርኪ፣ ናይ ቀደም ቃላቱ ትዝክሪ ነይርኪ፣ መይቱ ምስ በልኩ ትበኺ። ድሕሪኡ ኸኣ እንደገና ካልእ ኸኣ ዘይሞተ ከሎ መይቱ ተባሂልካ ካብ ቤተክርስትያን ክወጽእ ከሎ ኸኣ ካልኣይ ምኽንያት ነይሩ። ክትጅምሪ ከለኺ ግን ዋላ ሓንቲ ሞት ፈሊጥኪ ከለኽስ ዋላ ሓንቲ ኣይኮንክን። ኣባሃይ ተረዲእኪ ኣሎ? እሞ እዚ ስኺ ሉና እንዲኺ። እታ ካራክተር መን እያ? ቅሳነት። ቅሳነት። ቅሳነት ሓቂ እያ ትፈልጥ። ማለትሲ ሞቱ ትፈልጦ እያ። ኣይትፈልጦን እያ ሞቱ። ሉና ግን ትፈልጦ እያ። ከም ዘይሞተ ቤተክርስትያን ከም ዝኸደት ዛንታ ማለት እዩ። ስለ ዝፈለጥክስ ዋላ ሓንቲ ተንተራ ሓሊኸየን ከይድክ ማለት እዩ። ቅሳነት ግን ካብ መጀመርታ ሞይቱ ኢላ እንድሕር መፅያስ ኡይ እናበለት እያ ክትመፅእ ዘለዋ። እቲ ቅድሚ ዘቕረብክዮ፣ እቲ ቅድሚ ምሟቱ ዘቕረብክዮ ኣይድልየክን ነይሩ ማለት እዩ። ተረዲእክ ኣሎ ባለ? ተረዲኣትኒ። እቲ ቅድሚ ዝነበረስ ነቲ ድሕሪ ዝነበረ ዛንታ ኣፍሪስዎ። ኣፍሪስዎ። ተረዲእኒ። እዚኣ እያ ተረዲእካ። ኣነ ኸኣ ብኣንጻራ እያ ተረዲኣትኒ። ምኽንያቱ እታ ትብላ ዘላ ሰዓት ዋላ ድሕሪ 2 ዓመት ክኸውን ይኽእል እዩ፣ ዋላ ድሕሪ 2 ወርሒ ክኸውን ይኽእል። ከምዚ ኢልካ ተታልለን ኔርካ እያ ትብሎ ዘላ። ሞይቱ ከም ዝኾነ ትፈልጥ እያ እምበር። ከምዚ ኢልካ ተታልለን ኔርካ። ለዚዘይ ዶ ገለ ገለ ትብለን ቋንቋ ነይረን ኣብኡ። ከምዚ ትብል ኔርካ። ለካስ ናይ ልብኻ ኣይኮነን። ንሱ እያ ትዛረብ ዘላ። ኣነ ሕጂ ሲ ኣብኡ ስእሊ ተትሕዚ ናቱ እየ ኢለ እዩ ሓሳብ ነይሩኒ። እምበር ኣብ ዝሓለፈ ሲ እቲ ግዜ ሓሊፉ እዩ። ሞይቱ ኢላ ኣስቀቢጻ እያ። ከም ዝሞተስ ፈሊጣ እያ ኦሬዲ። እንዳ በለት ከላ ግን ከምዚ ትብለኒ ኔርካ፣ ተታልለኒ ኔርካ። ፈሊጣቶ እያ ኩሉ እቲ ዛንታ። ፈሊጣ እያ ትጽሕፈልና ዘላ። ዛንታ ትዝክር እያ። ትዝክር እያ ዘላ። እዎ እሞ ሕራይ፣ ኣነ ከዓ ተቐበላትኒ። እንድሕር ደኣ ከምኡ ኮይኑ ካልኣይ ዘብከይ ኣይነበራን። ኖ፣ ኖ። እያ ዝበኸየቶ። ኖ፣ ኖ፣ ክትዝክር ከለኻ ትበኪ እምበር። ኖ፣ ኖ። ስለ ዝዘከረት እያ ንሳ። ማለት እቲ ንዓን ትላ ሕጂ ከም ማዕበል ብዝኾነ ኣይትጸፍዒ። እታ ዓንተይ ዝበልክያ እታ ናትኪ ንሳ እና ሒዝኪ መጺኺ። ሕጂ ጀማል ዝበላ ኣብ ናይ ጀማል ኣይትእተዊ። እታ ንስኺ ዝበልክያ መጀመርያ ግን ናይ ብሓቂ ክትጅምሪ ከለኺ ከም ሞማቱ ፈሊጣ ኣላ ቅሳነት። እወ፣ ትፈልጥ እያ። ሞይቱ? እወ። ሞይቱ ድዩ? ፈሊጣስ ቃል ኪዳን ተኣሲሩ ሪኣቶ እያ። ሞይቱ ድዩ? መን ሽሙ እሞ? መን እዩ? ቢንያም ወላ? ቢንያም፣ ቢንያም ሞይቱ ድዩ? ኣይሞተን እንድዩ። እንታይ እያ በኽያ? ዝሞተ እዩ ነይሩ ንዓ። እንታይ እያ በኽያ? ኣይ ኢላ ኣልቂሳ። ዝሞተ መሲልዋ። ንሓቂ ኣሚንዋ። እ? ደሓር ከኣ እንደገና ከኣ በካ ቤተክርስትያን ክወጽእ ሪኣቶ ከኣ። ሽዑ ከኣ ዝኸፍአ ሞት ከማን ምሓሸ፣ ምኽንያቱ ተመይቱ ምብካያ እውን ከጣዕሳ እዩ። ሕጂ እቲ ኣብ ሓደ መድረኽ፣ ኣብ ሓደ ግዜ ሰለስተ ፍጻሜታት ኢና ንርኢ ዘለና። ናይ ቅድም ዝነበረን ድሕሪኡ ከኣ እቲ ዝሰማዓቶን ኣብ መጨረሻ ከኣ ዝረኣያቶን። ንዓይ ተሓዊሱ ናይ ደኖ። እዋ፣ እዋ፣ ኖ፣ ኖ፣ ሕጂ እንታይ እዩ? ኣነ መጀመርያ ኣይተበለትን ነይሩ። ግን እቲ ዝኽሪ ሲ ሓሊፉ እዩ እቲ ዛንታ። ዝሓለፈ ዛንታ እያ ትነግረና ዘላ። ከም ዝሞተ ፈሊጣ፣ ከም ተመርዓወ ፈሊጣ፣ ኩሉ ነገር ፈሊጣ። ፈሊጣስ ትዝክር እያ ዘላ። ዝኽራ እያ። ከምዚ ኢልካ ኣታሊልካኒ ኢላ እንድያ ትጅምር ዘላ። ስለዚ ፈሊጣ እያ ትዛረብ ዘላ። ኣብኡ ተቃውሞ የብለይን። ኣብተን ኣደማምጻኽን ኣብተን ምንቅስቓስክን እያ። ተረዲኽኒ? ሓደ ምሳና ኢኺ ክትዛረቢ ጸኒሕኪ። እዚኣ እያ እታ ኣድቆ። ሓደ ሰብ እንዳጠቐስክሲ ብዛዕባና እኮ ኣይኮንክን ትዛረቢ ዘለኺ። ስዒረኪ፣ ስዒረኪ፣ ስዒረኪ። ኣጣቕዑለይ እባ፣ ስዒረያ እየ እኮ። ዛራ፣ ኣቱም ደያኑ፣ ኣጣቕዑለይ፣ ስዒረያ። ንመን ስዒርክዋ፣ ንመን ስዒርካያ ዲኹም ትብሉ ዘለኹም? ብሓባር ዘይንርእያ። ስዒረኪ፣ ስዒረኪ ሎምስ ተሳዒርኪ ኢኺ። ምሽ ትማል፣ ምሽ ትማል ነቶም ዘፍቅሮም ስድራይ ወሲድኪ ከይኣኸለኪ። ነታ ፍረ ብርከይ ኣብ ማህጸና ሙሉእ ስጋ ክለብስ ሓደ ወርሒ ዝተረፎ ወደይን ኣፍቃሪተይን ካብዛ ስፍራኺ ብሞት ኣሊፈዮም። ሰዓብቲ ትያትር እንክዛረቡስ ኣብ ከቢብ ዓንኬላዊ ቅርጺ ተሊኻ ኣብ ውሑስ ቦታ ኣለኻ ይብሉ ይኾኑ። ንስኺ ግን ዳንዴር ዕረ ኮንኪ፣ ትፋእ ክልሕስ ርእሰይ ድንን ከብል ዘይኮንኪ ፈሪድክኒ። ስለምንታይ ፈጣሪ ካብዘን ኩለን ዓንኬላት ነዚኣ መሪጽልና ኣነ ይገርመኒ እዩ። ማርስ ዶ ኣይምሓሸትን? ሳተርን ግን? ወይ ጁፒተር። ኣየ ጁፒተር፣ እዚኣ ኸኣ ምስዚ ኩሉ ጽባቐያ ምቕሳን ኣብያትና። ሕጂ ግን ነቲ ዝሓለፈ ንዘለኹዎ ክርስዕ ዘይኮንኩ፣ እቲ ኩሉ ኣባይ ዘውረድክዮ ግፍዒ መሐየልየይ፣ መትረርየይ፣ መጽንዕየይ እዩ ኮይኑ። እንተ ንስኻ እሞ፣ እንተ ንስኻ እሞ፣ እንተ ንስኻ እሞ፣ ቀሊል ዝመስል ግን ዓብዪ ዕንወት ኢኻ ኣብ ህይወተይ ኣውሪድካ። ኣየ፣ ኣየ። ራእይዎ በሉ። ራእይዎ። እዚ ይሕሸኩም። ራእዮ እባ ጽባቐይ ተመሊሱ። ዝሓለፈ ከመይ ድየ ነይረ? ኣይትርእዩን እንዲኹም ዘለኹም? Thank you. ሕራይ ያፌት፣ ጽቡቕ ፔርፎርማንስ ማለት ኩሉ ካብ ኮስቲም ኣትሒዝካ እቲ ምድላዋትካ፣ ኣብታ ዝሓለፈት ራውንድ ብዛዕባ መስተ ርእይቶ ሂብናካ ነይርና። ንዓኣ ዝመለስካያ ኮይኑ ይስምዓኒ። ንውድቀት ክገልጽ ኢለ። እዋ፣ መሊስካያ። መሊስካያ። እታ ዝነበረት ርእይቶ ናትናሲ መሊስካያ። መስተስ ሕማቕ ምዃኑ፣ ጽሟቕ ከኣ ንጥዕናና እውን ጽቡቕ ምዃኑ እውን ኣድቨርታይዝ ጌርካ ኣለኻ። ምድላዋት፣ ጽቡቕ ምድላዋት ዝገበርካ ትመስል። ነንኣሽቱ ሕቶታት ኣለዋኒ። ሓደ፣ ንዓለም ሒዝካያ፣ ምስ ዓለም ኢኻ ትዛረብ ጸኒሕካ። ምሽ? ኣበይ ኣለኻ እስኻ? ኣብ ዓለም። ኣበይ ኮንካ ትዛረብ? በዚ እንተ ደኣ ሒዝካያስ ኣበይ ኣለኻ እስኻ? ኦሬዲ ሕጂ ምስ ዓለም እንድያ እታ ጽልኢ። ብኸምኡ እየ ነታ ግሎብ ኣምጺኤ እንታይ ዝበሃል ዝገብራ ዘለኹ እምበር ኣነ ኣብ ዓለም ኣለኹ። ኣብ ውሽጣ ዲኻ ኮንካ ትዛረባ ዘለኻ ወይስ ብማዕዶ ትሪኣ ነይርካ? ኣብዛ ስራሕ ደኣ ብማዕዶ እምበር ሪኣ ኣለኹ። ስለዚ ንስኻ ግን ኢንክሉድ ኣብ ዓለም ኢኻ ዘለኻ ማለት እዩ። ኣዎ። ሕራይ ደሓን። ካልኣይቲ ኣነ፣ ምናልባት ከመይ ርእይዋ እዞም ብጾተይ ምስ ኦድየንስ ምዕላል፣ ምኽንያቱ ዓለም ካሳ እያ። ንሕና የለና። ንሕና ፍርዲ ክንህብ ወይ ከዓ ኦድየንስ ንኽርእየካ እዩ እምበር፣ እስኻ ኣብ ውሽጢ ኣቲኻ ክትዛረብ ከለኻ ዓለምካ እታ መድረኽ እያ። ኣጣቕዑለይ ማለት ምሳና ምዕላልሲ ኮሚኒኬት ምግባር ብዙሕ ኣገዳስነት የብሉን። ምኽንያቱ እስኻ ኣብኣ ኢኻ ዘለኻ፣ ሳይ ዓለምካ። ስለዚ ከምታ ድሓር ዝገበርካያ ምስ ዓለም ጥራይ ወይ ከዓ ምስ ሒዝካዮ ዝነበርካ ማቴሪያል ዘቕረብካዮ ምስኡ ተዕለልካ ኣብ ቀጻሊ ከምኡ ሓይሽ ከም ዝብል ርእይቶ እዩ ዘለና። ወዲ። ቁሩብ ኣብ ዝሓለፈ እንታይ ኢልና ነርና? ናይ ድምፂ። ሕጂ እውን ቁሩብ ተትውስኽ ድምፂ ዝበለፀ። ምኽንያቱ ኩሉ ግዜ በዛ ኣብዚኣ ዘላ ስቴጅ ክንከይድ የብልና። እቲ ከምቲ ዝበሎ እቲ ፐርፎርማንስ ጽቡቕ ኣሎ፣ ግን ብዓብዩ እተን ድምፂ። ያፌት፣ መልእኽትኻ ብጣዕሚ ጽቡቕ። ኣነ ፈትየዮ። ወላ ሓንቲ ኢድ የብለይን ምስ ዲያና። ጽቡቕ ዓወት ምነየልካ። ግን ናብ ካልኣይ መድረኽ ከመይ ረኺብካዮ? ካልኣይ መድረኽ ካብ ቀዳማይ መድረኽ ከመይ፣ እንታይ ፍሉይነት ርኢኻሉ? እወ፣ ሕጂ ቀዳማይ ኣነ እንደ ዝፍልማ ዘለኹ እዛ መደብ፣ ባይዘወይ ከም ዝኸብድ ግን ርዳእካ እዩ። ብጣዕሚ እዩ ክኸብድ ከም ዝበሎ ዲያኖ፣ ካብ 170 ሽዑ ከዓ 40 እያ ትጎድል። ልክዕ። ኣዝዩ ይኸብድ፣ ኣዝዩ። ኣዝዩ። ብፍላይ እቲ ሒዝካዮ ትመፅእ ኩርናዓት እዩ እንታይ ይበሃል ዝገብረካ ሕጂ። እምበር ክኸብድ እዩ፣ ብልክዕ እምበር ክኸብድ፣ ብጣዕሚ ክኸብድ። ናይዛ ቀዳማይ ዝጀመርኳ ግን ቁሩብ ከቢዳትኒ። ፍርድኸ ከመይ ረኺብካዮ? ጽቡቕ፣ ኣዝዩ ጽቡቕ። እቲ ምኽሪ ናይ ዝሓለፈ ቀዳማይ መድረኽ ከ ጠቒሙኒ ትብል ዶ? እወ፣ ጠቒሙኒ። ጠቒሙኒ፣ ብልክዕ ጠቒሙኒ። እቲ ዝገበርዎ፣ እሳ ስለ እንታይ ዝበሃል፣ ስለ ዝተጻብእዎ እያ። እወ። ካብ ናቶም ተበጊሰ እየ ኣነ ከምኣ ገይረ። ልክዕ። እምበር ጠቒሙኒ እምበር። እሞ መድረኽ በይነይ ትግደፍዎ ብሎ። ወይን ኣነ ወይን ንስኻ ኢና ኣብዛ መድረኽ። እወ፣ እታ ናይ በቐዳማይ ከም ርእይቶ ስለ ዘይነበረት እየ ሕጂ እንታይ ዝበሃል ገይረ እያ እምበር፣ እወ። እንተዝንገረኒ ነይሩ እንታይ ይበሃል ምገበርኳ። መጸበቕካያ። መጸበቕኳ። ባበይነ ያፌት። ኧረ። እታ ማንጎ ናተይ እያ። ተረዳዲእና ኢና። ኧረ፣ ቴን በለ ሒዝክየን ውፅእ። ዓለም ሒዝካያ ኺድ፣ ንኹላህና ይጥዓመትና። እታ ዓለም ሒዝካያ ኺድ። Thank you ያፌት። ንያፌት ኣጣቕዕሉ። Thank you። ክቡራት ተኸታተልትና፣ መደብና ገና ቀጻሊ እዩ ዘሎ። ምናልባት ካብቲ ዕላማታት ማራ ኢንተርቴይንመንት እዚ ውድድር እዝን፣ በቲ ውሑዳት ተዋሰእቲ ተሓጺሩሉ ዘሎ ተዋስኦ ኣብ ሃገርና ክብ ንምባል፣ ንዑ ንምምዕባል፣ ከምኡ እውን ንምስፋሕ ዝዓለመ እዩ። ሞራልኩም ኣይፈለየና እንዳበልና፣ ዝስዕቡ ተወዳደርትና ክነግረኩም እየ። ተኹሲ ዶ ስማዕ ኣሎ ያ ጀምዓ? ባእ፣ ኣታ ግደፍና ከኣ ሰንሶ። ኣነ ብዛዕባ ተኹሲ ዛረብ፣ ንስኻትኩም ከኣ ዛንታኻ ንገረና፣ ዛንታኻ ንገረና ክትብሉ እኮ ኣእዛነይ ኣጢምኩምኒ። ድሮ ካብ ንእሰር 6 ዓመትን 5 ወርሕን 23 መዓልታትን ብሓደ ካብ ሃለናን ካብ ተኣማመናን፣ ሎሚ ለይቲ እውን ኣዝዩ ተበሪሁኒ ስለ ዘሎ፣ ዛንታይ እስከ ክነግረኩም። በሉ ጽን ኢልኩም ስምዑኒ። እቲ እዋን 1985 ንግሆ እዩ ዝነበረ። ኣኽበረት፣ ከመይ ሓዲርኪ? ንግሆ እንድሕር ናብ ባርኪ ምምጸይ መቸም ኣይትስሕትዮን ትኾኒ። ቅድሚ ዝኣገረ ግን ሰብ ጌርና ከይንኸውን። ሻለቃ ምሳኺ ድዮም ሓዲሮም? ኣይሓደሩን። ጽቡቕ ኣጋጣሚ። በሊ ቅልጥፍ ኢለ ናብ ጉዳየ ክኣቱ። እንኪ ሽኮሪና፣ ሓንቲ ራብላ ደቂ ሰሓቢ። ኣኽቢር፣ ኣካል ውድብና ኮይንኪ ብትገብርዮ ዘለኺ ኣስተዋጽኦታት፣ ሓንቲ ካብተን መዳርግቲ ዘይተረኽበን ደቂ ኣንስትዮ ኢኺ። ስለዚ ከኣ ብጾት ኣባኺ ዓቢ እምነት ብምሕዳሮም፣ ሓንቲ ናይ መወዳእታን ተልእኾ ናባኺ ሂቦምኒ ኣለዉ። የቐንየለይ ጽብቕቲ። ኣኽቢር፣ እዛ ሰራሕተኛኺ ብዙሕ ባህ ኣይበለትንን ዘላ። ንዝያዳ ውሕስነት ንኽልቴና ንውሽጢ ኣቲና ዶ ክንዘራረብ? ከም ዝመስለኒ ንሳ እውን ከም ውሽማኺ እያ ትፈልጠኒ ዶ? ንዓናይ በል እስከ። ኣኽበረት፣ እታ ስራሕ ካብ ናይ ቅድሚ ሕጂ ፍልይ ዘብላ ምኽንያት፣ እቲ ንስራሕና ዕንቅፋት ዝኾኖ ከይኣክል፣ ንሰላማዊ ህዝቢ እውን ይቐትልን የጋፍዕን ዘሎ ሻለቃ ብኣኺ ንኽቕተል ብምውሳኑ እዩ። ብሓጎስ ከም ትቕበልኒ መቸም ዋላ ሓደ እኮ ይጥርጥር ዘይነበረኒ። ከመይ ዲኺ ዝሓፍተይ ኮርዒዳ? ዝኾነ ኮይኑ፣ ሕጂ ግዜ ከይነጥፍእ። እንክሞ እዛ ሽጉጥ። ካብ ሎም ለይቲ ፍጹም ክሓድር እውን የብሉን። ግድን ምስ ፈጸምክዮ፣ ተኽለን ዓብዱን ኣብታ ናይ ኩሉ ግዜ ንራኸበላ ቦታ መኪና ሒዞም ክጽበዩኺ እዮም። ሰላም ዕድል። ሰሰናዩ። ኣብ ዓወት የራኽበና ዝሓፍተይ። ደሓን እታ ሓሳብ ተረዲኣትና ኣላ እንድያ። ሕጂ ፍላሽባክ ኢና ክንርኢ ጸኒሕና። በዚ ኣብቲ ከኣ እቲ ዘለዎ ህሉው ኩነታት፣ ኣብ እስር ቤት ኮይኑሲ ናይ ቅድሚ 6 ዓመት ዛንታ ኢኻ ክተርእየና ጸኒሕካ። 6 ዓመትን 5 ወርሕን 20 ገለን መዓልትን ማለት እዩ። ሕጂ ኣብቲ ንባዕሉ ኣብቲ 6 ዓመትን፣ ከቢድ እዩ። ኣብ 3 ደቂቕ፣ ኣብ 2 ደቂቕ ከምኡ ዓይነት ከተቕርብ ከቢድ እዩ። ሕጂ ዜርካ ዜርካ ግን እቲ ናይ ምውሳእ ዓቕሚ እንድዩ ከርእየና፣ ንዓና ከፈትሸና ክእል እዩ። ኣብቲ ዛንታኻ ግን ክትህሰ ኢኻ። ምኽንያቱ ኣብ 2 ደቂቕ፣ 3 ደቂቕ ከምዚ ዓይነት ናይ 6 ዓመት ሾርት ስቶሪ እንታይ ማለት እዩ? ሓጺር። ከምኡ ማለት፣ እዚ ናይ 2 ደቂቕ ኣዝዩ ኣዝዩ ናይ ሓጺር ሓጺር እዩ። ሓጺር ማለት ከኣ ናይ ሓጺር ግዜ ፍጻመ ማለት እዩ። ናይ 6 ዓመት ዝኣክል ኖቭል እዩ፣ ዝነዊሕ ዝኸይድ እዩ። ተረዲእካኒ? ሕጂ ከምኡ ክነቕርብ ከለና ብጣዕሚ ክንጥንቀቕ ኣለና። ንዓና ግን ናብቲ ናይ ምውሳእ ክኣቱ፣ ቅድሚ 6 ዓመት ዝነበረ መን እዩ ሽምካ ኮይኑ፣ መን እዮም ዝብሉኻ ነይሮም? ኣብዛ ዛንታ እዚኣ ሂብካያ ዲኻ ሽም ኣጠሚቕካ? ዛንታ ናይቲ ፈዳይን ኣብ ሽሙ እያ። ሓራይ፣ እሱ እቲ ፈዳይን ንበሎ ደሓን። እቲ ፈዳይን ቅድሚ 6 ዓመትን 5 ወርሕን ዝነበሮ ህይወት፣ 5 ወርሒ ዝነበሮ ህይወትን ሓደ እዩ። ዋላ በዘራርብኡ፣ ዋላ ቃላት ኤክስፕሬሽኑ ኩለን ሓንቲ እየን ነይረን። ናይ 6 ዓመት ፍልልይ ኣይረኣናን። ሓደ እቲ ቅድሚ 6 ዓመት ዝነበሮ ናይ ፓወር፣ ናይ ሓይሊ እዩ ነይሩ። እቲ 6 ዓመት ዝሓለፎ ኸኣ ተጸቒጡ፣ ተረጊጡ፣ ተኣሲሩ እዩ። ሕጂ ዋላ እቲ ስነ ኣእምራዊ ከማን ኣሎ። ዋላ ከዘንቱ ከሎ፣ በሉ፣ ሕዝን ኢሉ ከዘንቱ ጸኒሑ፣ ደሓር ናብቲ ክንመጽእ ከለና፣ ጓል ገመለ ክብል ከሎ ፍልልይ ምተራእየና ነይሩ። ተረዲኻኒ? ንኣፍልጦ እየ ዝነግረካ ዘለኹ። ሕጂ እቲ ናይ ምውሳእ መፈተሺ ኢልካ ዝገበርካዮ ግን መጥቅዒኻ ክኸውን ይኽእል እዩ። ምኽንያቱ ናይ ክልቲኡ ሓደ ዓይነት ኢኻ ኮንካ ቀሪብካ። ክልቲኡ ዋላ ሓንቲ ናይ ኣደማምጻ ፍልልይ ኣይረኣኹን። ናይ ምንቅስቓስ ፍልልይ ኣይረኣኹን። ተረዲካኒ? ሕጂ እሱታት ጸገም ነይሩ። ድምጽኻ ጽቡቕ እዩ። እንድሕር ወጭጭካ ኢልካ ነይሩ ሰሚር ብቐዳይ፣ ሎማዓንቲ ኣይወጨጭካን፣ ኣዝዩ ጽቡቕ ነይሩ። ዋላ ከተስምዕ ትኽእል ኢኻ። ደሓን ኢኻ፣ ኣብቲ ኤክስፕሬሽን እውን ክተርኢ ትኽእል ኢኻ። ግን እዘን ክልተ ዓይነት ካስት ሒዝካ ምጽዋት፣ ሓደ እዩ እቲ ካስት፣ ግን ናይ ቅድሚ ሽዱሽተን ድሕሪ ሽዱሽተን ዘሎ ፍልልይ ግድን ፍልልይ ኣሎ። ባባ፣ ኣበይ ሓዲርካ? ኣይምልከተክን እዩ። ንዓኻ ክብል እኮ እየ ከይደቀስኩ ሓዲረ። መን? ኣነ ቆልዓ? ኣነ ድየ ስራሕ ቆልዓ ዝሰርሕ ዘለኹ? ኣነ ድየ ፈቐዱ ባራት ምስ ዘይጠቕማ ሸራሙጥ? ጸፊዕካኒ። ሓቂ መራር እንድያ። መሪራትካ። እስከ ሓንቲ ሕቶ ክሓተካ። ብዛዕባና ሓሲብካ ትፈልጥ? ኣይትፈልጥን፣ ኣይትፈልጥን። ብዛዕባና ተትሓስብ ነይርካ፣ ንስለና ተትነብር ነይርካ። እዚ ሕጂ ኮይናዮ ዘለና፣ ኣደይ ከምዚ ኢላ ኣይምስተደነሰትን። ኣደይ ወላዲተይ፣ ከናኸነና፣ ተሓልየልና ነይራ። ንዓኻ እውን ሓንቲ መዓልቲ ክፉእ ኣልዒላትካ ኣይትፈልጥ። ኩሉ ሰብ ፎእ ክብለካ፣ ክፍንፍነካ፣ ሓቒፋትካ፣ ተኸናኺናትካ። ንሳ ግን ሓንቲ መዓልቲ ቁልሕ ኢልካ ጠሚትካ ኣይትፈልጥ። ኣደይ እኮ ሰብ ዘይሓሞ ኣይምሓመመትን። ሓወየት ነይራ። ብሰንክኻ ሓቃ እያ ማማ ክትሓምም። ኩሉ ከብዳ ጌራቶ። ሰልኻ ካብ ፈቐዶ ባራት ምስ ዘይጠቕማ ተጥፎ ንዓ ኣብ ምሕካም ተተውዕሎ ነይርካ። ኣደይ ምሓወየት ነይራ። ኣሕዋትካ ኣብ ፈቐዶ ወጻኢ ዓዲ ዘለዉ ምሓገዙኻ ነይሮም እንድዮም። ደሓን ኣደይ ትመውት መሲልካ ምሽ? ኣይትመውትን፣ ክትሓዊ እያ። ኣሕዋትካ መብጽዓ ኣትዮምለይ እዮም። ሓወቦታተይ ክሕግዙኒ እዮም። ኣብ ትሕቲ ኣምላኽ ኣደይ ኣይትመውትን እያ፣ ክትሓዊ እያ። ሳብሪና ድያ? ሳብሪና ኢሳያስ። እንታይ ኣቕሪብኪ ነይርኪ ብዝሓለፈ? ኣዲኣ ዝሞተታ። ኣየነይቲ ትሕይል? እዚኣ ዶ ትሕይል ንሳ? ንሳ ትሕይል። እንታይ ኮንኪ ደኣ እሞ መሊስኪ ንድሕሪት ተመሊስኪ? ብዙሕ። ኣይተዳለኽን? ኣረ፣ መዓዝ ዲኺ ርኢኽዮ ከም ዝሓለፍኪ? ከም ዝሓለፍኩ እፈልጥ፣ ርእየ ቀኒ። እንተ ጸሊማ። ኦ፣ ባዕልኺ ፈሊጥኪ ኣለኺ። እቲ ሓይሊ ሕጂ እንታይ እዩ? ካብቲ ናይ ብቐዳማይሲ ዝሓየለ እየ ክጽበ ጸኒሐ። እቲ ዛንታ እውን ኣሲርኪ ክኸውን ይኽእል እዩ። ምኽንያቱ ምስ ኣቦኺ ኣበየናይ ለቨል በጺሕኪ ትቋየቒ፣ ይሕዘካ እዩ፣ ይኣስረካ እዩ። ቁሩብ ስታት ሒዙ ክኸውን ብሓንቲ ተኣሽሙ ከይዳ፣ ብሓንቲ ለቨል ከይዳ እታ ስቶሪ፣ ዋላ እቲ ኣደማምጽኡ፣ ዋላ እቲ ላይን ኩሉ ማለት እዩ። እሱ ቀቲሉኪ እምበር፣ እቲ ናይ ምውሳእ ዓቕሚ ኣለዎ ኣብ ቦትኡ። ሳብሪና፣ ኣነ ካባኻ ብዙሕ ነገር ተጸብየ ነይረ። ካብቶም መጀመርያ ተወዳደሩ ግዜ ነይሩኪ። በቲ ዝሃብናኩም ርእይቶስ ሰብ ሓሊፉ ተሪፉስ ይርድኦ እዩ። እታ ዝሓመቐት፣ እታ ዝኸፍአት ከኣ እዛ ሕጂ ዝገበርካያ። ሰብ ክውስኽ እዩ ዘለዎ፣ ዕላማና ከምኡ እዩ። እምበር ንድሕሪት ክምለስሲ፣ ኣነ ምስ ካልእ ኣየወዳድረክን እየ ንዓኺ፣ ምስ ነብስኺ እየ ዘወዳድረኪ። እሚንክና፣ እሳይ ካልኣይ ግዜ ከተዛርብናስ ብጣዕሚ። እሞ ኸኣ ዓቕሚ ከለኪ። ዋላ እዘን ዝገበርክየን እኮ፣ እታ ቅድሚኣ ዝገበርክያ ስለ ዝረኣና ኢና፣ ካብኣ ንላዕሊ ስለ ዝጸበና እምበር፣ ንሓደ ተራ ሰብ እኮ ዋላ ሓንቲ ጽቡቕ እኮ እዩ፣ ዋላ ሓንቲ። ሕማቕ ኣይተዋሳእክን፣ ጽቡቕ ተዋሲእኪ። ግን ኣንቶ ኢለ ነይረ፣ መበገሲ ኣለኩም። እዞም ሕጂ ካልኣይ ዙር ስለ ዝኾነ መበገሲ ኣሎ። ካብቲ ናይ ቀዳማይ ዙር ኢና ንብገስ። ኣብ ቀዳማይ ዙር ግን እንታይ ዓቕምኹም ኣይንፈልጥ ስለ ነበርና፣ ካብ ዜሮ ኢና ተበጊስና። ሽዑ ክንግምግም ንኽእል ኢና። ሕጂ ግን ትጽቢት ኣሎ። ዝኸፍአ እዚኣ ከም ተትግምጥለየን ከማን ምሓሸኪ ነይሩ። ስለዚ እንድሕር ሓሊፍኪ ዋላ እንተሓመቅኪ ተሓመቅስ ማዕሪኡ እንተኾነ ልዕሊኡ እንተዘይኮይኑ ከዓ ነዚ ዘርኣኽናስ ማዕሪኡ ክትወዳደር ኣለኪ። እሰይ ካልእ ዝብለ የብለይን። ኣብቲ ኣብ ውሽጢ ኣትየስ ክዛረብ ኣይደልን እየ። ካብቶም ልዑል ነጥቢ ዘምፅኡ ኢኺ፣ ኣብቶም ልዑል ነጥቢ ዘምፅኡ ኢኺ ቢልኪ ነርኪ። ሕጂ እቲ ዝበልዎ ይደግምን እየ። እንታይ ደኣ ዋላ እተን ክስታይ ሓደ ዓይነት ኮይነን እንታይ እየን? ቀዳማይ ብኽያት፣ ሕጂ እውን ናይ ከምኡ እዩ ናይ ብኽያት ነገር። ሕጂ ሳብሪና ክትፍተን እንተኾይና ኩሉ ነገር ክንፍትሻ እንተኾይና እሳ ከዓነ ሓይላ ክተርኢ እንድሕር ኮይና ከዓ ክትቅየር ኣለዋ። ስለዚ ክትቅየር ኣለካ ካብቲ ናይ መጀመርያ ኣብዚ ካልኣይ ከዓ ክትቅየር ክትክእል ኣለካ። ስለዚ ዳርጋ ተመሳሲሉ ብጀካ እቲ ዝበልዎ ክግምጠል ነይርዎ፣ ልክዕ ክትግምጠል ነይርዋ። እዚኣ ቅድሚት ክትከውን ነይርዋ፣ እታ ብቐዳማይ ዘረኣኽና ብድሕሪት ክትከውን ነይርዋ። ኣታ እዞም ኣሕዋሲ ንዓኻ ግደፍ። እስከ እዛ ቆልዓ ትገብራስ ከመይ ዝበል መሰሉ ዝራብዒታ ንዓኻ ግደፍ። እታ ንዓኻ ኣታ እንታይ ዝኾነ ዝራብዒታ ኣታ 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 ኣታ። ትሬፎ ምስ ዋዕረ ምስ ዳጉረይ ኮይና ሓዳሪ ትሬፍ ንዓጎባይ ንዓጎባይ ንዓናባይ። ኣታ ወዳ ትራፍ ስራሕ ማፂ ኸለኺ ኣትኪ ካብ ብልፍል ዝዕራይ ኢኺ ተመራቶም እንዳ ጸጋ ብሆነ ጼር ወጊኦም እግሩ መሓረሻስ። ትሬፍ ሓረስ ኸዳ ጉሪ ረጉሻ እዩ ዳዕር መበሊ። ንዓባ ኦሆ ንዓባ ንዓተስታይ ንዓባ ንዓቶ ኦሆ ጽራ ጎልጉሊ ጎልጉሊ ህሲብና ኪና ዘግራ ሰፊሓ ሎሚ ንዓባ ትረፍ የጉዳም ዝራብዕ ትረፍ ኦሆ ንዓባ ኦሆ ከመይ ይመስሉ ዝራብዒታ ኣቲ ጽራ ንዕስከ ዋላ ካብቲ ጣዕመት ካብቲ ኣሰረዋ ተልዎ ቁሩብ ንዕረፍ ዛማይ ትመጽእ ኣላ ትመስል። ጉዳም ዝራብዐ እግሩ ወጊኦም ናይ ተባሎ እንዳው ክረጽ ኣንታ እንታይ ገይረ ሞታ። ኣይ ኣይ ደይ ስንኻ ሕዛ ወርቅ ወሉ ኢሎም ስራሕ ኣብ ክተኣሰረዋ ተልዎ። እዋይ ክሳብ ነዚኣ ድፈልጣ ሰሪራቶም ያለ ከዛ ነጓዲ ኣብታ ትመፀላ ሰሉስ ሰሉስ ኣብኣ ክዘርኣ እምበር ሕጂ ድኣ ጭልጭል እንድያ ብላ ኣለኹ ነጓዲ ሰሪራቶም እንድያ። እዋይ ኣየ ፅራ ሰይ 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 ኣንቲ ወረ ግርማ ነፀፀ ዝኣሰሩ ኸሪእኺ ስምዑ እንዶ እዞም ናብ ክረፅየ ትማሊ ነዚ እግሩ ማሕረሻ ወዲኦምለይ ድሕሪ ሕጂ ኣብ ገዛና ሰላምታ እውን ኣየድልየንን እዩ። ስማዕ እናበሊ ደንቀጠ ይዛረቢ ወ እንታይ ትፈልጦ ጉድ ኣሎ ሕርስ ውዒሎም ሰለስተ መዓልትስ ኣየብልዑ የቐንየልና ይበሉ ማሕረሻ እግሩ ወጊኦም ተካላት እዮም። ወሓቂ ክሰራ ሓቂ ሓቂ ክሳፅራ ምዃን ደኣ እስኽንትና ንስና መላምንቲ ሓዊ ንሕና እውን መላፍንቲ ዑር እንዳ ኢና ካብ ነገር እውን ድሕር ትብል ዓዲ ተዋዓል ገለ ሓይሽ ቁርባው ጌም ምንዝራብ ኣትኪ ከቢድ ንውዕል ርኢኺ በሊ ደሓን ንዕስኺ ዕንጨት ከኣባሪኺ ኣብ መትገዛ ክግበር ሞ እዞም ቆልዑ ደሃዮም ግበሪ በዚ ዋይባ ዋላ ጡሽ መላልክ ንዓኺ እንታይ እሞ ክግበርልኪ ኢኺ ኣነ ንዞም ገዛ ተሓሊለ ከይከልኦም ንፅርሃየ እዋንጊ ገዛ ሃዳኺ ራይ ጥራ ዛማ እውን መፂኣ ትመስል። መርሓባ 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 ኣባይ በይነግሮ ኣለኹ ኣባ ጅባይ መንጎ ባሪ ማይ ኸበና ማይ ነባሪ ንዓባይ ኣይ ሱር ንዓምለፅ ንዓወኒ ንዓድሓንቶ ንዓጨላይ ኣባ ዓብኖ ንዓጨላይ ኣታ ተሳይ ንዓነታ ቁሩብ ትንፋስ ምለሶ ሸይጣ መፅእ ሕማይ መፅእ እያ ሓረስ ኣለኹ ደበናይ እናመዓደኹ ደበናይ ከማይ እናታ ሰሙን እዚኣ ለምለም ትኾነ ዛግራታታ ኣብታ ትመፅላ ሰኒ ሰሉስ ተኾመሪ ማፂ ሰሪ ተኾመሪ ኣና ክዘርኢ ለምለም ትኸውን ኢኻ ሰናይ ወቕቲ ክኾነልና ንመነ ሸይና ክመፅእ በሉ ትንፋስ ምለሱ ሰሙን ኣየኸ ሕራይ እምባየ ጽቡቕ ዕጥቂ ቀንዲ ዕጥቂ እዩ፣ እቲ ምግዳስ እዩ። ሕጂ ካብቲ ኮስቲም ክንጅምር ከለና ጽቡቕ፣ ንሱ እቲ ናይ ገጠር እዩ። እቲ ዛንታ ሕጂ ሓደ ምሉእ ዛንታ ንብሎ ነገር ብዙሕ ኣይነበሮን። እንታይ ደኣሉ ብዓብዩ ንባዕሉ እቲ ናይ ማሕረስ ባህሊ ክተንጸባርቖ ምፍታን ንሱ እዩ እቲ ዝዓበየ። ንሱ ኣንጸባሪቕካዮ፣ እቲ ዘራእኻዮ ኣብ መንጎ ደርፊ፣ ኣብ መንጎ ክስታይ፣ እቲ ዝገብሮ ሓረስታይ ክተንጸባርቐልና ፈቲንካ። ሕጂ ብቐዳማይ ዝተዋህባኻ ነይረን ርእይቶ ቁሩብ ናይ ምውሓጥ፣ ኣብ ገለ ጽቡቕ ተምጸን ነርካ፣ ኣብ ገለ ኸኣ ትርስዐን። ኣብ ገለ ናብተን ናይ ቀደምካ ትምለስ ትውሕጠን። ኣብቲ ካልእ ግዜ ከኣኒ ጽቡቕ ድምጺ ጽቡቕ ኣለካ። ጽቡቕ። ሕራይ እምበኣየ፣ እቲ ቀዳማይ፣ እቲ ኣወሳስኣ ምምሳል እንዲ መሲልካ መጺኻ። ናይ ብሓቂ ሓረስታይ፣ ዋላ እቲ መድረኽ ምቁጽጻር፣ ናብ ገጠር ወሲድካና ጸኒሕካ። ብዙሕ ሰብ እውን ኣሎ፣ እቲ ኣተሓራርሳ እውን ዘይፈልጥ ሓደ መልእኽቲ እዩ። ኩሉ ካብ ኮስቲማት ሒዝካ ዋላ ድምፅኻ ፅቡቕ፣ ግን እተን ትፈልጠን ቅድሚ ሕጂ ትፈልጠን ኢኻ ኣቕሪብካ እምበር፣ ከምዚ ነዛ መደብ እዚኣ ነዛ ካልኣይ ዙር ኢልካ ከምቲ ናይ ቀዳማይ፣ ኣብ ቀዳማይ ዙር ተዳለኻዮ ኣይተዳለኻን። ከምዚ ምናልባት ውትፍ ኢላትካ ትኸውን፣ ተን ትፈልጠን ሒዝካየን መጺኻ። ምኽንያቱ ስለምንታይ እየ ከምኡ ዝብለካ ዘለኹ? ውድብ ዛንታ ኣይነበረን፣ ኣይተወደበን እቲ ዛንታ። ኣብ ኣፍካ ዝመጸልካ ዛንታ። ድገማ ተትበሃል ነርካ ሕጂ እዚኣ፣ ልክዕ ከምኣ ጌርካ ኣይምደገምካያን። ማለት፣ ሕጂ ንኣብነት ዘይስንኻ ሑጻ ቆርጥመሉ፣ ኣብ ምንታይ ኣትያ ከማን ኣይተረድኣንን ኣነ። ስለምንታይ ኢኻ ኣቲኻያ? ኣብ ምንታይ? ኣብ መንጎ ደኣ እምበር፣ እቲ ናይ ማሕረስ ስፍሕ ስለ ዝበለ፣ ኣብዚ ናይ ግራት፣ ኣብ መጀመርያ ትጨድድ፣ ትተልም፣ ገለ መሊእኻ ደሓር ብዘርኢ ኣተኻ ማለት እዩ። ኣብዑር ትላፈን ኢኻ ብዓዲ። ኣብዑር ተላፊንካ ግን ሓርሻ ውግድካ ወይ ክነግሩኻ ኣለዎም፣ ከምዚኣ ኮይንኩም ኣሎ፣ ጽባሕ ከይትበኽሩ ወይ ብዕራይ እንዳ እከለ ለምኑ ተባሂልካ ትረዳዳእ። እዚ ከይነገሩኒ ኣብ ደንበ ሓዲሮም፣ ጽባሓይቱ ማሕረስ ኣለኒ ኢለ ኣነ ግን ወፊረ ግን እዚ ብዕራይ እግሩ ስለ ዝተወግአ፣ ከምዚ ናይ ናትካ ሓልዮት ዘይምርኣይ እያ ትመስል ነይራ። ደሓር ግን እዛ በዓልቲ ቤተይ ግን ብዛዕባኡ ምስ ሓረቕኩ ግን መላምንቲ እኒና ኣይትሕረቑ ደሓን ኢላ ኣዝሒላትኒ። ጽባሕ ንግሆ እውን እሶም ካባና ልምኑ፣ ንሕና እውን ካብኦም ንልምን። ብኡ እየ እዛ እግሩ ስለ ዝወግኦ ንብዕራይካ ከምኡ ኢልካዮም። ግን ክትዛረባ ከለኻ ኣብ ካልእ ቦታ ከ ኣቲኻያ። ኣብቲ ዛንታ ክትኣቱ ከላ ሓሲብካ ስለ ዝነበርካ ኣብ ካልእ ከ ካልእ እንታይ ኣሎ? ኣዘራርባኻ ብቐዳማይ ከምኡ ኢለካ እያ መስለኒ፣ ሓቀይ? ትቕልጥፍኻ። ከምኡ ኢለካ እያ? ዓዲ ባባት ኣሎ፣ ነደርቲ ዓው ኢሎም ድምፁ ኣሎ፣ እቲ ሓደ ዓይነት ትኸይድ ኢኻ። ቅልጡፍ ዘረባ ኣሎ፣ ባእባታ እውን ኣሎ፣ ላህጃ ድሎም ሕተ ድበለ ኣሎ፣ ዋላ ማሰ ክብሎም ከለዉ፣ በቲ ጣዕሚ ማሰ ፈትዎም፣ እቲ ላህጃ ግን እንታይ ይባሃል? ኖ፣ ኖ፣ ከም ኣይኮነን ዶ ናይ ብሓቂ ተፈጥሮኻ ከምኡ ዘይኮነስ፣ ኣብ ድራማ እውን ብኣባእታ ትገብር ኢኻ፣ ከም ትብሎ ዘለኻ ዝቕልጥፉ ከም ካራክተር ማለት እዩ። ግን ንስኻ ሕጂ መልእኽትኻ ብንጹር ክመሓላለፈልካ መጠን፣ ንኽተመሓላልፍ እንታይ ክትገብር ኣለካ? ኣብተን ትቕልጥፈለን ወይ ኣብተን ትውሕጠን ርግእ ነብስኻ ክትቆጻጸር ኣለካ። ምኽንያቱ ከምዚ ክንብሎ ዝጸናሕና ድምጺ እዩ እቲ ቀንዲ። መልእኽቲ እንተ ደኣ ዘይተመሓላሊፉ፣ ሰብ ተዘይሰሚዑካስ ገለ ጉድለት ኣሎ ማለት እዩ። ስለዚ ባህሪኻ ፈሊጥካ፣ ተፈጥሮኻ ፈሊጥካ፣ እታ ናይ ምቕልጣፍ ቁሩብ ኣዝሕል ተበልካያ ዝሓሸ እዩ።